ተምሃሮ መንእሰያት ካብ ወልፍታትን ካልእ ዘይስነ ምግባራዊ ጠባያትን ርሒቖም ናይ ባህሪ ለውጢ ንኸምጽኡ እወታዊ ጽልዋ መዛኑ ልዑል ኣስተዋጽኦ ስለ ዘለዎ ብኣተኩሮ ክስራሓሉ ኣብ ከተማ መንደፈራ ኣብ ዝተኻየደ ኣኼባ መዘኻኸሪ ቀሪቡ። ሓላፊት ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ መንደፈራ ወይዘሮ ጽገ ባርያጋብር ንመንእሰያት ተምሃሮ ብዝምልከት ኣብ ዝተኻየደ ዘተ ኣብ ዘቕረበቶ መዘኻኸሪ፣ ተራ ወለድን ትካላት መንግስትን ኣብ ምእላይን ምምእዛንን ተምሃሮን መሪሕ ተራ እኳ እንተለዎ፣ ጽልዋ መዛኑ እውን ኣበርክትኡ ውጽኢታዊ ስለ ዝኾነ፣ ብመዛኑ ዝወሃብ ኣስተምህሮታት ክድፍኣሉ ከም ዝግባእ ገሊጻ። እቶም ተምሃሮ ብወገኖም፣ ወለዲ ተምሃሮ ካብ ዘይተደልየ ስነ ምግባር ርሒቖም ኣፍረይቲ ዜጋታት ክኾኑ ምእንቲ፣ ምስ ደቆም ኢሂን ሚሂን ክበሃሃሉ፣ ብሰንኪ ቁጠባዊ ጸገማት ተናበይቲ ጎደና ንዝኾኑ ትሕቲ ዕድመ ቆልዑ መንግስቲ ሓላፍነት ወሲዱ ተኻፈልቲ ዕድል ትምህርቲ ንክኾኑ ክድፍኣሉ ዝብሉ ሃነጽቲ ሓሳባት ኣቕሪቦም። ኣብ መወዳእታ ኣመሓዳሪ ንኡስ ዞባ መንደፈራ ኣቶ ኣብርሃም ሓጎስ ኣብ ዘስምዖ ቃል፣ ንዝተኻየደ ዘተን ብተምሃሮ ዝቐረበ ሓሳባትን ዘተን ብምንኣድ፣ ተምሃሮ ኣብ ትምህርቶም ኣድሂቦም መሰረት ብሩህ መጻኢኦም ከንጽፉ፣ ከምኡ እውን ምስ ዝምልከቶም ኣካላት ብምውህሃድ ኣብ ዘይስነ ምግባራዊ ተግባራት ንዝተዋፈሩ መዛንኦም ኣብ ምጽላው ሓላፍነት ተሰኪሞም ብግብሪ ክሰርሑ ተላብዩ። ምምሕዳር ዞባ ማእከል ካብ 2013 ኣትሒዙ ጎደናታትን መስመራት መጓዓዝያን ናይ ምምሕያሽን ምጽጋንን መስርሕ የካይድ ምህላው ዝፍለጥ እዩ። መስርሕ ምጽጋን ጽርግያ ጎዳይፍ ሓይሊ ኣየር ሰምበል ድማ ኣካል ናቱ እዩ። ነበርቲ ኣብቲ ስራሕ ተዋፊሮም ንዘለዉ ኣባላት ኣብ ዝገበርዎ እንግዶት፣ ክሳብ ዕለተ ምዝዛም ካብኦም ዝሕተት ከማልኡ ቅሩባት ምዃኖም ኣረጋጊጾም። ብዛዕባ እዚ ወኪል ኤሪና ዞባ ማእከል ናዝሬት በይን ንዘዳለወቶ ጸብጻብ ብርሃን ዓንደ መስቀል ከቕርቦ እዩ። ኣብ ዞባ ማእከል ነበርቲ ንኡስ ዞባ ጎዳይፍ፣ መስርሕ ምጽጋን ጽርግያ ጎዳይፍ ሓይሊ ኣየር ሰምበል ምሉእ ብምሉእ ክሳብ ዝዛዘም ካብኦም ዝሕተት ከማልኡ ቅሩባት ምዃኖም ኣረጋጊጾም። ኣብቲ ስራሕ ተዋፊሮም ንዘለዉ ኣብ ዝገበርዎ ናይ ምሳሕ እንግዶት፣ እቶም ነበርቲ እቲ መስመር ኣዝዩ ተበላሽዩ ንኣጋርን ተሽከርከርትን ኣጸጋሚ ኮይኑ ምጽንሑ ብምዝካር፣ ምምሕዳር ዞባ ማእከል ብዝወሰዶ ተበግሶ ድሮ ገለ ክፋሉ ተዛዚሙ ንነበርቲ መስተርሆት ፈጢሩ ብምህላዉ ተሪፉ ዘሎ ክቀላጠፍ ተላብዮም። ነዚ ኩሉ ምስ ተጣጥሓላ ኣስቤኮ ድማ ስራሓ ጀሚራ። ብዝኾነ ግን ቁሩብተይ ኣብ መስርሕ ሓደ ሓደ ጸገማት የጋጥም ስለ ዝኾነ ሕጂ ተደናጉዩ ጸኒሑ፣ ሕጂ ግን ኣብ መፈጸምቱ በጺሑ ማለት እዩ። ተሓጒሸ። ኣብ ርእሲ እዚ ጽርግያ ክኸውን ከሎ ማርሻ ቤዲ ተመዲቡን ተቐሪቡን ተማዳሚዱን ኣሎ። ቅድሚ እዚ ግን፣ ቅድሚ ማርሻ ቤዲ ናይ ፈኛቱራ ተዃዒቱ ንክልተ ወገን ከም ዝኸይድ ተገይሩ። ኣመሓዳሪ ንኡስ ዞባ ጎዳይፍ ኣቶ ብርሃነ ግርማይ ድማ፣ እቲ ስራሕ ኣካል ናይቲ ኣብ መላእ ሃገር ዝካየድ ዘሎ መስርሕ ህንጸት ሃገር ስለ ዝኾነ፣ ናይ ኩሉ ተሳትፎ ከም ዝሓትት ጠቒሱ፣ ህዝቢ ጎዳይፍ ዛጊት ንዘርእዮ ዘሎ ምትሕብባር ብምምጓስ፣ እቲ ዕማም ኣብ ቀረባ መጻኢ ተዛዚሙ፣ ኣገልግሎት ኣቋሪጸን ዝጸንሓ ኣውቶቡሳት ህዝባዊ መጓዓዝያ ኣገልግሎት ክጅምራ ዘለዎ ትጽቢት ገሊጹ። ኣካየዲት ስራሕ ንኡስ ዞባ ጎዳይፍ ወይዘሮ ሳራ ተስፋሚካኤል ብግደኣ፣ እቲ መስመር ጸቢብ ኣብ ርእሲ ምዃኑ ተፈሓሒሩ ካብ ኣገልግሎት ወጻኢ እኳ ኮይኑ እንተነበረ፣ ገለ ክፋሉ ብዘመናዊ ኣገባብ ዳግማይ ተሰሪሑ ንህዝቢ ኣገልግሎት ይህብ ከም ዘሎ ብምሕባር፣ እቲ ፍታሕ ምሉእ ንክኸውን ህዝቢ ካብ ጎኒ እቶም ሰራሕተኛታት ከይተፈለየ ዘድሊ ደገፍ ይገብር ከም ዘሎ፣ እቲ እንግዶት ድማ መርኣያ ሓጎሱን ሓበኑን ምዃኑ ሓቢራ። ሓድሽ ደይኮነስ ካብ ነዊሕ ግዜ መደብ ተታሒዙሉ ዝጸንሐን ብገለገለ ኣጋጣሚ ተደናጉዩ ዝጸንሐ እኳ ይኹን እምበር፣ መቐጸልታ ናይቲ መንግስቲ ኣብ ኩሉ ኩርናዓት ሃገር ዘካይዶ ዘሎ ልምዓታዊ ስራሓት ስለ ዝኾነ፣ ከም መቐጸልታ ኢና ንወስዶ። ሰራሕተኛ ኩባንያ ህንጻ ኣስቤኮ ኣቶ ኣብርሃ ገብረሂወት፣ እቲ ኩባንያ ዘድሊ ዓቕሚ ሰብን መሳርሕን ኣዋዲዱ ነቲ ስራሕ ኣብ ሓጺር እዋን ንምዝዛም ይጽዕር ከም ዘሎ ብምግላጽ፣ ህዝብን ምምሕዳርን ንኡስ ዞባ ጎዳይፍ ዝገብሩሎም ዘለዉ ምትብባዕ ነቲ ስራሕ ድርኺት ዝፈጥር ከም ዝኾነ ኣረዲኡ። በዚ ከባቢ ዝግበረልና ናይ ሻህን ቁርስን እንግዶት ካብዚ ናይ ሎም መዓልቲ ዝዓበየ እዩ ነይሩ። ብዝያዳ ነተን ስድራ ቤት ኣብዚ ዘለዋ ክነመስግነን ኢና ንደሊ። ማሕበር ሓርበኛታት ስንኩላን ኲናት ኤርትራ ኣብ ሽቱትጋርት ጀርመን ካብ ዝርከብ ጨንፈሩ ንስንኩላን ዘገልግል ናውቲ ብሓገዝ ከም ዝረኸበ ኣቦ ወንበር እቲ ማሕበር ኣቶ ገብረብርሃን እያሱ ሓቢሮም። ንኤሪና ኣብ ዝሃቦ ሓበሬታ ኣቶ ገብረብርሃን፣ እቲ ሓገዝ መቐጸልታ ናይቲ ኣብ ኤውሮጳ ዘለዉ ኣባላት እቲ ማሕበር በብእዋኑ ክገብርዎ ዝጸንሑ ዝተፈላለየ ሓገዛት ኮይኑ፣ ሰፈይቲ ክዳን፣ ብሽክለታታት፣ መራኹስ፣ ዓረብያታትን ካልእ ንብረትን ከም ዘጠቓልል ኣብሪሆም። ኣብ ሽቱትጋርት ጀርመን ዝርከብ ጨንፈር እቲ ማሕበር ካብ ዝምስረት 16 ዓመቱ ኣቑጺሩ ምህላዉ ዝሓበረ ኣቶ ገብረብርሃን፣ እቲ ዝግበር ዘሎ ደገፍ ንኤርትራዊ ናይ ምትሕግጋዝ ባህሊ ዝድርዕ ኣብ ርእሲ ምዃኑ፣ ኣብ ምድንፋዕ ንጥፈታት ማሕበር ልዑል ተራ ከም ዘለዎ ብምጥቃስ፣ በቶም ኣባላት ንዝግበር ዘሎ ቀጻሊ ኣበርክቶ ሞጊሱ። ኣቦ ወንበር ማሕበር ሓርበኛታት ስንኩላን ኲናት ኤርትራ ኣቶ ገብረብርሃን እያሱ ኣብ መወዳእታ፣ እቲ ዝተረኽበ ሓገዝ ከምቲ ልሙድ ኣብ ኩለን ዞባታት ናብ ዝርከባ ጨናፍር ማሕበር ተመቓሪሑ ከከም ኣድላይነቱ ንስንኩላን ከም ዝዕደል ብምሕባር፣ ካልኦት ዜጋታት እውን ነዚ ናይ ሕልና ዕግበት ዝፈጥር ሰናይ ተግባር ክስዕብዎ ዘለዎ ጽኑዕ እምነት ገሊጹ። ህጻናት ብግቡእ ንክኹስኮሱ ብሕብረተሰብ ብሓፈሻ፣ ወለዲ ድማ ብፍላይ ግቡእ ምክትታል ክግበረሎም ከም ዝግባእ ጨንፈር ሚኒስትሪ ዕዮን ሰብኣዊ ድሕነትን ንኡስ ዞባ ዓዲ ቀይሕ ምስ መራሕቲ ሃይማኖትን ዓበይቲ ዓድን ኣብ ዝገበሮ ርክብ ኣዘኻኺሩ። ሓላፊ እቲ ጨንፈር ኣቶ ረዘነ ወልደኣምላኽ፣ ካብ ስድርኦም ተፈልዮም ዝነብሩን ዘኽታማት ቆልዑን ተማሂሮምን ሞያ ኣጥርዮምን ንቡር ህይወቶም ንዝመርሕሉ ባይታ ንምጥጣሕ ብዝሰላሰል ዘሎ መደብ፣ ኣብ ዝሓለፈ ዓመት ን25 ጽጉማት ቆልዑ ኣስታት 200,000 ናቕፋ ወጻኢ ብምግባር ስልጠና ከም እተዋህበ ብምሕባር፣ ዝቐሰሞ ሞያ ብግቡእ ስለ ዘይተጠቅምሉ፣ ወለዲ ግቡእ ምክትታል ክገብሩሎምን ከተባብዖምን ጸዊዑ። ብዘይካዚ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብቲ ንኡስ ዞባ ዓመት ዓመት ንዘኽታማትን ጽጉማትን ሞያዊ ስልጠናን ሓገዝን ናውቲ ትምህርትን ከም ዝህብን ክቕጽሎ ምዃኑን ብምጥቃስ፣ ንግዳም ሓደር ኣብ ኣሕዳሪ ቤት ትምህርቲ ፍሉይ ትምህርቲ ከም ዝወስዱ ክግበር ምዃኑ ኣብሪሁ። ካብ ተሳተፍቲ ኣቶ ተወልደ ኣድሓኖም ኣብ ዝሃቦ ርእይቶ፣ መንእሰያት ብስነ ምግባር ንክኹስኮሱ ተራ ወለዲ ልዑል ምዃኑ ብምሕባር፣ መምህራን፣ ምምሕዳራት ኣብያተ ትምህርትን ካልኦት ኣካላትን እውን ተርኦም ከዕዝዙ ተላብዩ። ነበርቲ ምምሕዳር ከባቢ ሓሻኪቶ ንኡስ ዞባ ድገ፣ ሓመድን ማይን ብምዕቃብ ከባቢኦም ንምርግጋእ፣ ሕርሻዊ እቶታውነቶም ንምብርካትን ብጋንታታት ተወዲቦም ሰፊሕ ማእቶታዊ ንጥፈታት የሰላስሉ ከም ዘለዉ ካብቲ ቦታ ዝበጽሓና ሓበሬታ ኣመልኪቱ። ካብ ተሳተፍቲ ኣቶ ሁመድ እድሪስ፣ ኣቶ መሓመድ ሓመድን ወይዘሮ ፋጥና እድሪስን ኣብ ዝሃብዎ ሓበሬታ፣ ህዝቢ እቲ ከባቢ ኣገዳስነት ማእቶታዊ ንጥፈታት ብሓፈሻ፣ ረብሓ ምዕቃብ ሓመድን ማይን ድማ ብፍላይ ተገንዚቡ፣ ከባቢኡ ንምርግጋእን ብፍግረ መሬት ዝደኸየ ናይ ሕርሻ ቦታታት ንምፍዋስን ኣበርቲዑ ይሰርሕ ከም ዘሎ ገሊጾም። ኣካያዲ ስራሕ ምምሕዳር ከባቢ ሓሻኪቶ ኣቶ ሓምድ መሓምድ ብወገኑ፣ ዕላማ ናይቲ ዝካየድ ዘሎ ማእቶት ትሕዝቶ መሬቶም ብምህብታምን ጥብ ዝበለት ማይ ብምዕቃብን ሕርሻዊ እቶታውነቶም ንምዕባይ ምዃኑ ብምምልካት፣ ህዝቢ ረብሓ እቲ ማእቶት ተረዲኡ ብልዑል ውህደት የሰላስሎ ከም ዘሎን እቲ መደብ ቀጻሊ ምዃኑን ኣብሪሁ።